ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ናይ ሎሚ ቪድዮ ትሕዝቶና ብዛዕባ ሓደ ኣብ ጥንታውያን ጽሑፋት ተጠቒሱ እንረኽቦ ኣብ መላእ ህዝቢ ባህልታት ብዘለዎ ፈውሲ ባህርያት ዝነኣድ ሓያል ዘርኢ ክኸውን እዩ። ፔኒቼላ ሳቲቫ ወይ ከዓ ብላክ ኩሚን ዝፍለጥ ኮይኑ ብናይ ቋንቋና ኣጸዋውዓ ከዓ ኣበሱዳ እዩ። ብመልክዕ ዘርኢ ይኹን ብመልክዕ ዘይቲ ብጥቕሚ ጥዕና ኣዝዩ ዝሃብተመ ተፈጥሮኣዊ መድሃኒት እዩ። ስለዚ ጥቕሚ ናይ ኣበሱዳ እንታይ እዩ? ዘለዎ ትሕዝቶታት፣ መኣዛታትን ማዕድናትን እንታይ እዩ? ኣብዚሕና እንተወሰድናዮ ከ ጎናዊ ሳዕቤናት ክህልዎ ይኽእል ዶ? መን ክወስዶ ኣለዎ? መን ከ ክወስዶ የብሉን? ክንደይ ዓቐን ከ እንተወሰድናዮ ውሑስ ይኸውን ንዝብል ክንርኢ ኢና። ሰናይ ምክትታል። ኣበሱዳ እንታይ እዩ? ኣበሱዳ ብናይ ዝተፈላለየ ቋንቋታት ስም ዝልለ ኮይኑ መብዛሕትኡ ግዜ ከዓ ብመልክዕ ዘይቲ ንረኽቦ። ንውሽጥን ንደገን ኣካላትና ንጥቀመሉ ኮይኑ መብዛሕትኡ ግዜ ከዓ ከም ተፈጥሮኣዊ መድሃኒት ንነድሪ፣ ሕማም ምክልኻልን ጸገማት ቆርበትን ዋላ እውን ንጉዳያት ክብደት ሰብነት እውን ይጠቅም እዩ። ጥዕናዊ ረብሓታት ናይ ኣበሱዳ እንታይ እዮም? ገለ ካብቲ ዝተረጋገጸን ባህላውን ኣጠቓቕማ ናይ ኣበሱዳን ጥረ ኣበሱዳን ዘይቲ ኣበሱዳን እዞም ዝስዕቡ እዮም። ቀዳማይ፣ ናይ ምክልኻል ዓቕሚ የዕቢ። ታይሞኪኖል ዝበሃል ትሕዝቶ ናይ ኣበሱዳ ንውህደት ስርዓተ ምክልኻል ንምሕያልን ንረኽስታት ንምምካትን ይሕግዝ። ካልኣይ፣ ንነድሪ ይቃለስ። ኣበሱዳ ከም ተፈጥሮኣዊ ጸረ ነድሪ ኮይኑ ይሰርሕን ንኣርትራይተስን ኣዝማን ኣለርጂን እውን ኣዝዩ ብሉጽ እዩ። ሳልሳይ፣ ንሽኮር ደም ይቕንስ። መጽናዕትታት ከም ዘመልክትዎ ኣብቶም ሕማም ሽኮር ዘለዎም ሰባት ሽኮር ደም ንምቁጽጻር ከም ዝሕግዝ እዩ። ራብዓይ፣ ንጥዕና ልቢ ይድግፍ። ሕማቕ ኮሌስትሮል LDL ክቕንስ ይገብርን ጽቡቕ ኮሌስትሮል HDL ክዓቢ ይሕግዝን ንምቁጽጻር ጸቕጢ ደም ንክድግፍ እውን ይኽእል እዩ። ሓምሻይ ጥቕሚ ናይ ኣበሱዳ ምሕቃቕ ምግቢ የመሓይሽ። ኣበሱዳ ንምፍሕፋሕ ምሕቃቕ ምግቢ፣ ጋዝ ዋላ እውን ኣብ መዓንጣ ንዘሎ መተሓላለፊ ከም ዘቃልል እዩ ዝፍለጥ። ሻድሻይ፣ ምጉዳል ክብደት ሰብነት ይድግፍ። ምስ ጥዑይ ኣመጋግባ ክወሃድ እንከሎ ንመታቦሊዝም የዕብን ሸውሃት ክቕንስ ይኽእልን። ሻውዓይ፣ ጥዕና ቆርበትን ጸጉርን የመሓይሽ። ዘይቲ ኣበሱዳ ብልዕሊ ቆርበትና ምስ ለኸናዮ ንከም በዓል ፈጸጋ ከምኡውን ቁጥዐ ቆርበት ክንክየልና ይኽእል እዩ። ብተወሳኺ ንጸጉሪ የደልድልን ንፎሮፎር ድማ ይከላኸለልናን እዩ። ሻምናይ፣ ፍርያምነት የዕቢ። ባህሊ ንፍርያምነት ደቂ ተባዕትዮን ሚዛን ሆርሞናት ደቂ ኣንስትዮ ንምድጋፍ ይጥቀሙሉ ነይሮም እዮም። ታሽዓይ፣ ንጉዳያት ስርዓተ ምስትንፋስ ይቃለስ። ማለት ንበዓል ከም በዓል ኣዝማ፣ ብሮንካይትስ፣ ሰዓልን ከም ተፈጥሮኣዊ መድሃኒት ኮይኑ ይሰርሕ እዩ። 10ይ፣ ንጸረ ኦክስጅን ይድግፍ። ንኦክሲዳቲቭ ጸቕጢ ንምንካይ ይሕግዝን ኣንጻር ምልክታት እርጋንን ሕዱር ሕማማትን እውን ይቃለስ። ኣብ ኣበሱዳ ዝርከቡ ማዕድናትን ቫይታሚናትን እንታይ እዮም? ኣበሱዳ ብጥረ ይኹን ብመልክዕ ዘይቲ ብትሕዝቶታት ናይ ቫይታሚናትን ማዕድናትን ኣዝዮም ዝሃብቶም እዮም። ገለ ካብኣቶም ንምጥቃስ ዝኣክል ከኣ እዞም ዝስዕቡ እዮም። ቀዳማይ ባዮኪኖን እዩ። ባዮኪኖን ጸረ ነድሪ፣ ጸረ ኦክስጅን፣ ጸረ መንሽሮን ባህርያት ዘለዎ ዓቢ ባዮኣክቲቭ ውህደት እዩ። ቫይታሚን ኤ ንቆርበትን ምርኣይን ሕማም ምክልኻልን ይድግፍ። ቫይታሚን ሲ ንናይ ምክልኻል ዓቕምን ጥዑይ ቆርበትን የደንፍዕ። ቫይታሚን B1 ማለት ቲያሚን ንመግቢ ናብ ጸዓት ንምቕያር ይሕግዝን። ቫይታሚን B2 ማለት ራይቦፍላቪን ንፍርያት ጸዓት ይድግፍን። ቫይታሚን B3 ኒያሲን ጥዕና ሓንጎል የደንፍዕን ኮሌስትሮል የጉድልን። ካልሲየም ንጽኑዕ ኣዕጽምትን ኣስናንን ይጠቅም። ሓጺን ኣብ ምጉዕዓዝ ኦክስጅንን ደረጃ ጸዓትን ይሕግዝ። ከምኡ እውን ዚንጎ ናይ ምክልኻል ዓቕሚ የደንፍዕን ቁስሊ ብቕልጡፍ ክሓዊ ይገብርን። ማግኔዥየም ንነርቭታት፣ ጭዋዳታትን ጽሬት ድቃስን ይድግፍ። ብተወሳኺ ኣገደስቲ ስብሕታት ኣሲዳት ከም በዓል ኦሜጋ 6ን ኦሜጋ 9ን ንጥዕና ልብን ሓንጎልን ዝጠቕሙ ማለት እዩ። ኣበሱዳ ዋላ እኳ እዞም ዝጠቐስናዮም ሰፋሕቲ ጥቕምታትን ትሕዝቶን እንተሃለዎ፣ ብብዝሒ እንተ ደኣ ወሲድናዮ ግን ጎናዊ ሳዕቤን ከምጸልና ይኽእል እዩ። ገለ ካብቶም ልሙዳት ጎናዊ ሳዕቤናት ከኣ እዞም ዝስዕቡ እዮም። ቀዳማይ፣ ትሑት መጠን ሽኮር ኣብ ደም እዩ፣ ማለት ግላይሰሚያ። ሕማም ሽኮር ሃልዩና መድሃኒት ንወስድ እንተ ደኣ ኮይንና፣ ኣበሱዳ ንሽኮርና ኣዝዩ ክቕንሶ ይኽእል እዩ። ካልኣይ፣ ትሑት ጸቕጢ ደም። ጸቕጢ ደም ከጉድል ይኽእል እዩ። እዚ ድማ ነቶም ድሮ ትሑት ብለድ ፕረሸር ዘለዎም ሰባት ወይ ከዓ መድሃኒት ዝወስዱ ሓደገኛ ክኸውን ይኽእል እዩ። ሳልሳይ ምዝንባዕ ምሕቃቕ መግቢ እዩ። ልዑል መጠን ኣበሱዳ ምንፋሕ ወይ ከዓኒ ቃንዛ ከብዲ ከስዕብ ይኽእል እዩ። ራብዓይ ንጸላም ከብዲ ወይ ከዓ ንኩሊት ክትንክፍ ይኽእል እዩ። ብዝሒ ዘይቲ ኣበሱዳ ምውሳድ ንኮላሊት ወይ ከዓ ንጸላም ከብዲ ልዕሊ ዓቐን ተጽዕኖ ክፈጥረለን ይኽእል እዩ፣ ብፍላይ ድማ ኣብቲ ነቀፍቲ ሰባት። ካልእ ኣብ ልዕሊ ቆርበትና ኣብ ንለኽዮ ግዜ ኣለርጂ ክንርኢ ንኽእል ኢና። እዚ ከዓ ከም ረስኒ ዝኣመሰሉ ከስዕበልና ወይ ከዓ ክንርኢ ንኽእል ኢና። ብተወሳኺ ኣብ ነብሰ ጾራት ዘለዎ ተጽዕኖ እዩ። ነብሰ ጾራት ዘይቲ ኣበሱዳ ወይ ከዓ ብሓፈሻ ኣበሱዳ ተዘይወሰድኦ ጽቡቕ እዩ፣ ምኽንያቱ እቲ ሳዕቤኑ ከቢድ ክኸውን ስለ ዝኽእል። ክንርስዖ ዘይብልና ነገር እንተ ደኣ ሃልዩ ሕክምናዊ ይኹን ተፈጥራዊ መድሃኒታት ብጥንቃቕን ብዓቐንን ክንወስዶም ከም ዘለና እዩ። ኣበሱዳ ኩሉ ሰብ ድዩ ክወስዶ ዝኽእል? ማለት ዓብን ንእሽተይን፣ ሕማም ዘለዎም፣ ሕማም ዘይብሉን፣ መድሃኒት ድወስድን ደይወስድን? እቲ መልሲ ኖ ኣይኮነን እዩ። ምኽንያቱ ኩሎም ኣይኮኑን ብሓደ ዓይነት ክወስድዎ ዝኽእሉ። እቶም ክወስድዎ ዝኽእሉን ክወስድዎ ዘይክእሉን ሰባት ስዒብና ንርኣዮም። እቶም ክወስድዎ ዝኽእሉ ናይ ምክልኻል ዓቕሚ ወይ ከዓ ተፈጥራዊ መድሃኒት ዝደልዩ ዓበይቲ፣ ልዑል መጠን ኮሌስትሮል ዘለዎም ሰባትን ቃንዛ መለግቦ ወይ ድማኒ ጸገም ስርዓተ ምስትንፋስ ዘለዎም ሰባትን፣ ጸገም ፍርያምነት ዘለዎም ደቂ ተባዕትዮን ዘይምዕሩይ ሃርሞናት ዘለዎም ደቂ ኣንስትዮን፣ እዚ ግን ነብሰ ጾራት ዘይኮና ማለት እዩ። ከምኡ እውን ናይ ቆርበት ወይ ከዓ ናይ ጸጉሪ ጉዳያት ዘለዎም ሰባት እዮም። ከወግድዎ ወይ ከዓ ምስ ሓኪም ብምዝራብ ብጥንቃቐ ክወስድዎ ዝኽእሉ ሰባት ከዓ እዞም ዝስዕቡ እዮም። ነብሰ ጾራት። ነብሰ ጾራት ክወስዳ እንተ ደኣ ኮይነን ምስ ሓኪም ብምምኽኻር ጥራይ ክኸውን ዘለዎ። እዚ ከዓኒ ንማህፀን ከነቓቕሕ ስለ ዝኽእል ጥራይ እዩ። ካልእ ትሑት ብለድ ፕሬሸር ወይ ከዓ ሽኮር ዘለዎም ሰባት፣ ትሕቲ 12 ዓመት ዝዕድሚኦም ህፃናት፣ እዚኦም ብሕክምናዊ ምኽሪ ጥራይ እዮም ክወስዱ ዘለዎም። ከምኡ እውን ሕማም ኩሊት ወይ ከዓኒ ጸላም ከብዲ ዘለዎም ሰባት። ብተወሳኺ ከም መቐነሲ ደም፣ መድሃኒት ሽኮር ወይ ጸረ ልዑል ጸቕጢ ደም ዝኣመሰሉ ዝወስዱ መድሃኒታት እዮም። ኣብዚ ክንርስዖ ዘይብልና ነጥቢ፣ መድሃኒት ንወስድ እንተ ደኣ ኮይና ብዘይ ምኽሪ ሓኪም ኣበሱዳ ተዘይወሰድና ተመራጺ እዩ። ኣበሱዳ ኣብ ንወስደሉ ግዜ ብመጠን እንተኾነ፣ ማለት ብዓቐን እንተኾነ እዩ ዝምከር። ብጥረ ኣብ እንወስደሉ ግዜ ካብ ፍርቂ ክሳብ ሓደ ማንካ ሻሂ መዓልታዊ እንተወሰድና፣ እሱ ኸዓ ኣብ ጥራይ ከብድና እንተኾነ ይምከር። እዚ ከዓ ብምሕያኽ ወይ ከዓ ምስ መዓር ወይ ምስ ርጎ ሓዊስና ክንወስዶ ንኽእል ኢና። ብመልክዕ ፈሳሲ ማለት ዘይቲ ኣብ ዝኸውን ከዓ ካብ ፍርቂ ክሳብ ሓደ ማንካ ሻሂ፣ ማለት ካብ 2.5 ክሳብ 5 ሚሊ ሊትር ኣብ መዓልቲ ማለት እዩ። እዚ ከዓ ንኮ ምስ ማይ ውዑይ ወይ ከዓ ምስ መዓር ሓዊስና ክንወስዶ ንኽእል ኢና። ኣብ ሰሙን ካብ ክልተ ክሳብ ሰለስተ ግዜ እውን ኣብ ቆርበትና ወይ ከዓኒ ኣብ ጸጉሪ ርእስና ብምልካይ ክንወስዶ ንኽእል ኢና። ኣበየናይ ክፍለ ግዜ ናይ መዓልቲ እንተወሰድና እዩ ተመራጺ? ንኮ ንጸዓትን ሕማም ምክልኻልን ንዝኸውን፣ ለይቲ ንዝሓሸ ድቃስን ምሕቃቕ ምግብን። ረብሓታት ንኽስምዓና ከዓኒ ካብ 4 ክሳብ 8 ዝኣክል ሰሙናት ብቐጻሊ ክንወስዶ ኣለና። ስለዚ እቲ ረብሓታት ወይ ከዓ ጥቕምታቱ ንኽርዳእና ካብ 4 ክሳብ 8 ሰሙናት ብቐጻሊ ክንወስዶ ዝሓሸ እዩ። ኣብ ዓቐን ኣወሳስዳ ክነወግዶም ዘለና ከዓ ልዕሊ ሓደ ማንካ ሻሂ ዘይቲ ኣበሱዳ ዘይምውሳድ እንተዘይተኣዚዝልና ማለት እዩ። ካልኣይ ንኣሲዳት ዝተቓላዕና እንተ ደኣ ኮይንና ኣብ ባዶ ከብድና ንኮ ተዘይወሰድናዮም ተመራጺ እዩ። ብሓፈሻ ኣበሱዳ ብመልክዕ ዘይቲ ይኹን ብመልክዕ ጥረ ብዘመናዊ ሳይንስ ዝተደገፉ ጥንታውያን መድሃኒት እዮም። ካብ ምዕባይ ሕማም ምክልኻል ክሳብ ምምዛን ሃርሞናትን ምሕያሽ ቆርበትን ክሳብ ምፍዋስ ቃንዛን ዘለዎ ጥቕምታት እዩ። መዓልታዊ ካብ ሓደ ማንካ ሻሂ ዘይበዝሕ ብምውሳድ ብስሩዕ ኣገባብ ተጠቀምቲ ናይ ኣበሱዳ ክንከውን ንኽእል ኢና። ነብሰ ጾራት ወይ ከዓ መድሃኒት ንወስድ ሰባት እንተ ደኣ ኮይንና ከዓኒ ክንጥንቀቕ ይግባኣና። ሕራይ እምበኣር ክቡራትን ክቡራንን ተኸታተልቲ ናይ ሎም ትሕዝቶና ነዚ ይመስል ነይሩ። ንዝያዳ ሓጋዝ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።